لب ولد زانتا ودرزا دراسي قويتوم جيلة ترختي موسى قرماتيون راهل عقبين بأدن قالن بملكعن قنجنان حرحر زي بلالец أدك أنسيو تعجبوها نابت باب بعينتو مقبتات زملت أولا خيدو حانت منبر بمسحب كوف بلا ودرزان بارغلنا بالماتي وسودي مس بلتو أدى سارونكا عزيو سنبره ودرزان انتهي لي يخبارخ وعلوا زي فلت نقر تحديتو زملسو تفو نو نديتا خمي غير اخبارخ دحنا وخلنا صولت غيرنا نبلع بلو الدرزان قلت فيلو وا ندالو بارخل نمبر اي سبعي نديخا يعبي ناسي سبعي بارخ باتني وسودي باركو دا بلتو أدسارون دقيما نونو إلو مساقبت أدما حراي بلو كلاتنا الحان صولت نقبر إلا رأسا دفئة كتسل جمرت عد سارون سارون عسر عدا تختلت ودرزانكا رأسو دفئوني يمسل كنافرو إنن كساسة عصابعتو قطرة دحر مساح قلتي فقال مخني خبزا قزاق وطسالني بمبالون بلبو مسنبسو كزرارب جمرة هيا بلتون سومك بنحس نبلع بلت أدى سارون شعو بتي زراب مالت جيبابو جميرا مخدن كل عينات مقبز حزم مغربيتات أن العلت كاب كل عينات قوقرو مسل علخا تعمق بيه إلو كمقب جمرا ودرزان تعمها بكاماتي وسودي بلع بالبلع بلت تؤدى سارون ون نتا أبتغاز نبرت أرمس نبيت نسارون إن غبلت لب ولد زانتا ودرزان مبل سمانيان حموشتن كفال زودتهم أبي ماتي وسودي حتو تجمرت عد سارون إن تمسحو أكدادناتي فور مالت حوتي قالان كخون زبهقت ودرزان رئة هابتاميو ويدما كابر خبا سدرايولا قمتت أبطابا يغزوتنا ملسا ودرزان نتا أب إيدو حزواز نبرا كلاسو أب شحانيو أن أغمتا أبطابا دا ودمن ندامن تبحالو محازا يلات النبو مسبلت تخا ودرزان قدم مملاسو سارون حانت أسكوال مالت أوش تنقاق حوز ركب بيتش أنقر بإنجيرات تقليلا أخل لسطو نزرأت أدى سارون قوالا أب حدسونو زلا خوينو تسمع عمو في الشيخ بلت بزخا ودرزان ملسنا يتخبر حتو خحسب عدل رخباء أنا نبيني أبو زغمة مبر ولا دي سابع عد يوم زنبرو دم بلا قلت فيلو هو ولد خايلون مسخة نمتد أن بين خاطئ أمت تمهر أيديها هو نتمرتي لي خاب عد مسيح واي حراي صبوع مو عبدهم كابيو دائما كتبحالو ود مني خاماتي وسي بمبال تدرارب حتوتات أقربت اللو عد سارون
ከይተፈለጣ በሰላ ቆስሉ ስለ ዝጎዳእቶ ኸኣ እቲ መንነት ወለዱ ዘይፈልጥ ወዲ ረዛን እንታይ ከም ዝብላ ጠፊእዎ ተጨነቐ። ሰላማት ህጾት ምስ በሉ ክልተ ኣብ ልዕሊ ቶዮታ ዝዓይነታ መኪና ዝተሰቕሉ ኣዘዝቲ ብርጌዳት ነታ ኣፋሕ ዝተባህለ ቦታ እንታይና ክንገብር በየኒና ኸነጥቅዕ ናበይ ገጽና ኢና ክንምርሽ ወዘተ ብዝብሉ ሕቶታት ንነፍሱን ንሓድሕዱን ክትሓታተት ዝጸንሐ ብኣማይ ዝቝጸር ሰራዊት ብምሉእ ኣዒንቱ ናብቶም መራሕቲ ብርጌዳት ኣቕንዐ። ሓደ ካብቶም ኣዘዝቲ ኸኣ በመጀመርያ ከምቲ ብድምፂ ሓፋሽ ሰማዕኹሞ ሙዑታት ኣሃዱ ኮማንዶ ህዝባዊ ግንባር ሓርነት ኤርትራ ትማሊ 21 ለካቲት ኣብ ውሽጢ ኣስመራ ኣትዮም ኣብ ማዕርፎ ነፈርቲ ሰንበል 33 ነፈርቲ ውግእ ጸላእ ከም ዘቃጸሉ ሰሚዕኹም ኣለኹም ምስ በሎም ኣቐዲሞም ነቲ ወረ ዝሰምዑን ዘይሰምዑን ተጋደልቲ ዓሽ ኣኺ ዓሽ 33 ነፈርቲ ብሓንቲ መዓልቲ ቃልቃል ኣቢሎመን ጀጋኑ ብምባል ብዓውታ ጨደሩ። እምበር ሎሚ ኸኣ መቐጸልታ ናቱ ንሕና እውን ነዚ ኣብ ቅድሜና ኣብ ሰፊሕ ግንባር መስእ ማለት ሰሜናዊ ምብራቕ ሳሕል ዓሪዱ ንኣስታት 5 ዓመታት ዘራጠጠ ሰራዊት ደርግ ክንድምስሶ ኢና። ንዕኡ ናብ ባሕሪ ጥሒልና ኸ ኣብ ማርሳ ተኽላይ ዓሳ ባሕርና ብሓባር ክንመሳሕ ኢና ምስ በለ እንደገና ነጎዳ ዝጥዕም ጣቕዒትን ዕልልታን ተቓልሐ። ይስማዕ ኣሎ ዶ ብምባል ኣቓልቦ ተጋደልቲ ምስ ሰሓበ እንደገና መደሩ ቐጸለ እቲ ሓላፊ። ጽቡቕ እምበር ግንባር ሰሜናዊ ምብራቕ ሳሕል ከምቲ ትፈልጥዎ ብምዕራብ ካብ ከባቢ ወድጋን ክሳብ ዶምቦቤት ማለት ከባቢ ዶብ ሱዳን ብሰሜን ካብ ቃሩራ ንደቡብ ክሳብ ቀጣን ዝዝርጋሕ ከባቢ 100 ኪሎ ሜትር ዝነውሓቱ ሰንሰለታዊ ዕርድታት እዩ። ኣብዚ ዕርድታት እዚ ኸኣ ኣስታት 3 ክፍለ ጦራት ዝሓቖፈ 4700 ሰራዊት ዝግመት ሓይሊ ጸላኢ ምስ 23 ታንክታትን ካልእ ዝተፈላለየ ከበድትን ፎኮስትን ኣጽዋራት ዓጢቑ ዓሪዱሎ። ብፍላይ ክፍለ ጦር 19 ኸኣ ናብ ጎቦ ሓኺርካ ብምድያብ ንምጥቃዕ ዝሰልጠነ ተራራ ክፍለ ጦር ዝበሃል ፍሉይ ሓይሊ እዩ። እዚ ሓይልን ግንባርን ዝድማዩ ሕጂ ክፈርስ ተወጢኑ ዘሎ። ነዚ ክፍጽማ ተመዲበን ዘለዋ ኣሃዱታት ህዝባዊ ሰራዊት ከዓ 3 ብርጌዳትን 2 ሓይልን እየን። በቲ ሰሉስ 21 ለካቲት 1984 ዓመተ ምህረት ኣብ ወታደራዊ ቤት ጽሕፈት ህዝባዊ ግንባር ሓርነት ኤርትራ ኣብ ሓሊበት ዝተገብረ ካብ ኣዛዚ ቦጠሎኒ ንላዕሊ ዝተሳተፍዎን ዝወሰንዎን ቅዲ ኹናት መሰረት ከዓ ብርጌድ ጋይም ወልዱ ብርጌድ 23 ብምልኣ ማለት 3 ቦጠሎኒ ካብ ናቕፋ ተበጊሳ ብወጀባ ኣቢላ ናብ ግንባር ሰሜናዊ ምብራቕ ሳሕል ኣተወት። ዓይኒ ሕዝ ከብል ከሎ ኸኣ ሓንቲ ቦጠሎኒ በቐጣን ዝተባህለት ቦታ ሶሊኻ ብኣባላት ስለያ እናተመርሐት ናብ ቀንዲ ማእዘዚ ቦታ ጸላኢ ማለት ናብ ኣውገት ኣተወት። ከምኡውን 9 ጋንታታት ዝነበርዋ ሓንቲ ቦጠሎኒ ናይ ብርጌድ 58 ናብታ ኣብ ከባቢ ማርሳ ጉልቡብ ዝርከብ ክራይ ዝተባህለ ማዓስከር ጸላኢ ብጸላም ክትጓዓዝ ካብ መልሃተ ዝተባህለ ቦታ ሰዓት 6 ፍረቓን ናይ ምሸት ተበጊሳ 8 ሰዓታት ድሕሪ ምጓዓዝ መስመር ማርሳ ተኽላይ ጉልቡብ ንምዕጻው ናብ ኮረቢት ክራይ ኣተወት። እታ ናብ ማእዘዚ ጸላኢ ሶሊኻ ዝኣተወት ቦጠሎኒ ጋይም ወልዱ ንሰዓት 1:10 ጎደል ከውታለይቲ ምስ ኮነ ኣብ ልዕልቲ ኣብ ኣውገት ዓሪዱ ዝነበረ ሓይሊ ጸላኢ በርቃዊ መጥቃዕቲ ፈነወት።
ከባቢ ሰዓት 3 ወጋሕታውን ነቲ ቦታ ሙሉእ ብምሉእ ተቆጻጸረቶ ጸላኢ ዕርድታቱ ገዲፉ ሕቁ ሂቦ ሃደመ ክሳብ ሰዓት 6 ወጋሕታ ድማ ነቲ ቦታ ተቆጻጺራቶ ኣርፈደት ከምኡውን እታ ናብ ክራይ ዝበሃል ቦታ ካልእ መእዘዚ ሰራዊት ደርግ ዝኣተወት ሓንቲ ካልእ ናይ ብርጌድ 58 ቦጠለንውን ወጋሕታ ንሰዓት 5 ርብዕ ጎደል ነቲ ክልተ ሻምበል ማለት 500 ሰራዊት ዝነበርዎ ማዓስከር ደርግ ደምሲሳ ንኾረቢትን ኩጀታትን ክራይ ተቆጻጸረተን እቲ ብቕድሚት ፊት ንፊት ንኸጥቅዕ ዝተመደበ ኣጋር ሰራዊትውን ናይ 0 ሰዓት ማለት ልክዕ ሰዓት 3 ወጋሕታ ምስ ኣኸለ ብኹሉ ግንባራት ተኽሲ ኸፈተ እቶም ነዚ ተኽሲ ሽፋን ገይሮም ድምፂ ታንክታቶም ከየስምዑ ናብተን ኣብ ውሽጢ መስመር ጸላኣቴን ዘጥቃ ኣህዱታት ህዝባዊ ሰራዊት ከኣትዉ ዝተመደቡ ታንክታት ዝሓዙ መካናይዝድ ሓይሊ 42 ድማ ኣብ ኣጋ ወጋሕታ ታንክታቶም ብነፈርቲ ውግእ ጸላኢ መታን ከይረኣያ እልብ ዝተባህለ ንሓረግ ዝመስል ቆጽሊ ሸፋፊኖም ካብ ብሌቓት ዝተባህለ ቦታ ተበገሱ እንተኾነ እተን ብወድጋንን ቀጣንን ኣቴን እጃመን ንኸበርክታ ትጽቢት ዝተገብረለን ታንክታት ወገን ብግስ ምስ በላ ብልሽት ስለ ዘጋጠመን ዘርጠብጠብ ኢለን ተረፋ እቲ ብቕድመ ግንባር ድፍዓት ጸላኢ ፊት ንፊት ገጢሙ ንድፍዓት ጸላኢ ሰይሩ ንውሽጢ ገጹ ንምግስጋስ ክጽምበሮም ዝተጸበይዎ ኣጋር ሰራዊትውን ከምቲ ዝድለ ንቕድሚት ብዘይምድፍኡ እተን ናብ ድሕር መስመር ጸላኣቴን ፍርቂ ለይቲ ንመእዘዚ ቦታ ጸላኢ ኣጥቂዐን ዝተቆጻጸራ በጦለኒታት ኣብ ሓደጋ ወደቓ እቲ ሰዓት 3 ወጋሕታ ኣብ ኒያላ ዝተባህለን ከባቢኡን ድፍዓት ጸላኢ በቕድሚት መጥቃዕቲ ዝጀመረ ሰራዊት ህዝባዊ ግንባር ቀዳማይ ድፍዓት ጸላኢ ንምስባር ኣብ ምርብራብ ከሎ ኸኣ መሬት ክወግሕ ጀመረ በዚ ኸኣ እተን ኣብ ውሽጢ መስመር ጸላኣቴን ናይ ወገን ሓይሊ ዝጽበያ ዝነበራ ኣሃዱታት ህዝባዊ ግንባር ክርበሻ ጀመራ ከምቲ ዝተሓስበ እተን ኣሰሮም ተኸቲለን ከርክብኦም ዝተመደባ ታንክታትን እተን ድፋዕ ጸላኢ ሰይረን ክጽምበርኦም ዝተመደባ ኣሃዱታትን ደሃየን ጠፍአ ነዚ ዘስተውዓለ ጸላእ ኸኣ ኣብ ከበባ ኣእትዩ ከጥቅዕን ጀመረ ሽዑ ብታንክታትን ብነፈርቲ ውግእን ጸላኢ ዓቕሎም ዝጸበቦም ተጋደልቲ ትእዛዝ ከይተጸበዩ ባዕላቶም ካብ ድፍዓቶም ወፂኦም ብምህዳም ኣብቲ ጎልጎል ፋሕብትን በሉ ኣዘዝቲ ሰራዊት ደርግ ነቲ ኩነታት መዚኖም ነቲ ተበታቲኑ ዝነበረ ሰራዊቶም በቕጽበት ዳግም ብምውዳብ ነታ ንውሽጢ ኣትያ ዕውት መጥቃዕቲ ኣካይዳ ዝበታተነቶም መስርዕ ጋይም ወልዱ ትርከባ በጦሎኒ ናይ ብርጌድ 23 ኣብ ጎላጉል ኣውገት ኣኽቢቦም ብታንክታትን ብነፈርትን ክሳሃልዋ ጀመሩ ብድሕሪዚ በጦሎኒ ጋይም ወልዱ ነቲ ብለይቲ ብሰላም ኪድ ዝሓደረቶ ጎልጎል በቐትሪ በጠያይቲ እናተስሓተትን እናወደቐትን ዝሓስካ ሒስካ ጉየላ እእጋራ ብዝፈቐደላ ሓይሊ ብጉያ ክትምለሶ ፈተነት ብዘይካ ነቲ ብኹሉ ወገናት ዝኸርደና ሓይሊ ጸላኢ ብሓደ ወገን ፈንጢስካ ምውፃእ ካልእ ኣማራፂ ስለ ዘይነበራ ኸኣ ብዘለዎ ሓይሊ ካብ ከበባ ጸላኢ ንምውፃእ ተረባረበት እንተኾነ ነቶም ካላሽን ጥራይ ዓጢቆም ዝነበሩ ተጋደልቲ ጸላኢ ኣብ ክንዲ በኣጋር ሰራዊት ብታንክታት ከጥቅዖም ስለ ዝጀመረ ኩናት ልዕሊ ዓቕሞም ኮነ እቲ ወትሩ ኢድ ካሃብ ምስ ተባህለ ጭቁነኝ ማለት ጭቁን የዝብላ ቃላት ኣጸቢቆ ዝመለኸ ሰራዊት ደርግ ኸኣ ቃላቱ ናብ ቁም እጅህን ስጥ አንተ ቀጥረኛ ወንበሬ ደውበል ኢድ ካሃብ ኣታዕሱብ ሽፍታ
ቀይሩ ተጋደልቲ ክማርኽ ጀመረ። ረሻስ ህፃና ኣምፊብያን ዝበሃላ ድሩዓት መኻይን እናተኮሳ ደድሕሪ ተጋደልቲ ጎየያ። ንዘርከብኦም ተጋደልቲ ብጎመአን ጨፍሊቐን እናሓለፋ ነቶም ቀዳሞት ከርክባ ንቕድሚት ጥራይ ተወንጨፋ። ታንክታት ጸላእውን መዳፍዕን ናብ ሓደ ተጋዳላይ ከይተረፈ ክትኩሳ ተራእያ። ኣብቲ ናይ ሞትን ህይወትን ፈታኒ ህሞት ከዓ ጋይም ወልዱ ንሰምሃር መሪሑ እናተተኾሰ ብምህዳም ናብ ሓንቲ ዓባይ ከውሒ ተጸግዐ። ሰምሃር እውን ብድሕሪኡ ኣብ መሬት ልሕጊላ ተሓብአት። ነቲ ጥፍኣት ብጾቶም ዘስተውዓሉ ኣዘዝቲ ሰራዊት ህዝባዊ ግንባር ነቲ ንድፍዓት ጸላኢ ፊት ንፊት ዘጥቅዕ ዝነበረ ሰራዊት ዘሎ ዓቕሙ ኣወሃሂዶም ኣንፈቱ ብምቕያር ነታ ኣብ ውሽጢ መስመር ጸላእትያ ኣብ መዋጠር ዝነበረት በጦሎ ንጋይም ወልዱ ደገፍ ንምሃብን ብዋሕድ ክሳራ ንምውፃእን ምሰን ዝተበላሸዋ ታንክታት እንዳ መካናይዝድ 42 ዝነበራ ማለት ኣውቶ ብሊንዳ ዝበሃላ ጎማ ዝእግረን ታንክታት ሒዞም ንረዳት ጎየዩ። እታ ንኽራይ ዝተባህለ ማዕስከር ጸላኢ 8 ሰዓታት ተጓዒዛ ብምእታው ዘጥቅዕት ኣሃድውን ናብ ቦታኣ ንምምላስ እንደገና 8 ሰዓታት ክትጓዓዝ ነበራ። በቲ ዝኣተወቶ ንኽትምለስ ሓደገኛ ስለ ዝነበረ ኸኣ ካልእ ኣማራፂ ከተናዲ ተገደደት። በዚ መሰረት ከዓ ናብ መስሓየ ዝተባህለ ካብቲ ዝነበረቶ ከባቢ ብሸነኽ ኣዜብ ማለት ደቡባዊ ምዕራብ ዝርከባ ጻሚ ገጻ ብምቕናዕ ተዃሊላ ናብ ደጃና ክትምለስ ወሰነት። ጉዕዞ ምድረ በዳ ብጥሜትን ጽምእን ቀሊል ስለ ዘይነበረ ኸኣ ገለ ካብ ኣባላት ሰራዊት በብሓደ ዘርጠብጠብ ኢሎም ክወድቁ ጀመሩ። ድሕሪ ነዊሕ ጉዕዞ ድማ ኣብ መገዲ ስንቅን ማይን ዝጸዓና መኻይን ስለ ዝተቐበልኦም ብውሕድ ክሳራ ክወፁ ኻሉ። እታ ጋይም ወልዱ ዝርከባ ንማዕስከር ኣውገት ዘጥቅዕት በጦሎን ግን ክሳብ ብጎማ ታንክታት እናተረግጸትን ብጥይት ረሻሽ ክሳዳ እናተቐንጠበትን ከቢድ ዋጋ ከፈለት። ጋይም ወልዱን ሰምሃርን እውን ታንክታት ንብጾቶም ብህይወቶም እናጨፍለቓ ናብኣቶም ገጸን ክወያ ምስ ረኣይወን ካብታ ዝነበርዋ ከውሒ ተንሲኦም ህድማ ተተሓሕዝዎ። ብየማነ ጸጋሞም ዝነበሩ ገለ ተጋደልቲ ምእንቲ ከይማረኹ ኢሎም ቦምቦኦም ኣውፂኦም ነብሶም ክፍንጅሩ ምስ ረኣይዎም ከዓ መዓንጣ ከብዶም ሕርር በሉ ብጓሂ። يلا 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 بزلك حيل قوي سمار تانكታት ጸላኢ መጻና ኣለዋ ኢሉ ጋይም ወልዱ ንሰምሃር መሪሑ ጎየየ። ክልቲኦም ብጠያይት እናተሳሕቱኻ ብዘለዎም ሓይሊ ህድማ ተተሓዝዎ። ብየማነ ጸጋሞም እናፋጸየ ካብ ዝሓልፍ ዝነበረ ጠያይት ንምድሓን ኢሎም እውን ጸጸኒሖም ኣራእሶም እናድነኑ ናይ ሓይሊ ኣቦኦም ጎየዩ። ሕሉምን ስንጭሮን ተሓሒሶም ንቕድሚት እናጎየዩ ከለዉ ኸኣ እታ ደድሕሪ ጋይም ወልዱ ትጎይ ዝነበረት ሰምሃር
በለት በሃንደበት እቲ ኣትልሓን ዲኺ ኢሉ ጋይም በጥይት ዝተሃርመት መሲልዎ ቆሊሕን ተበለስ ሰምሃር ሙታንታ ጥራይ ለቢሳ ጥራሕ ነብሳ ጸንሐቶሞ ሁዋ ዋት ተኾንኪ በላ ብስም ባደ ኣታ ገረብ ጻሕጊሩኒ ኢላ በቕጽበት ነተን ቁልቁል ኣፈን ጠልጠል ኢለን ዝነበራ ክልተ ኣጡባታ ብኽልቲአን ኣዳዋ ሸፈነተን ጋይም ሽዑ ነቲ ደም ቲፍ ቲፍ ዝብል ዝነበረ ጸጋማይ ምናታ ምስ ረአየ ኩሽኹ ማለት ፎጣኡ ፈቲሑ ኣሰረላ እምባዕ አንተ ሰምሃር እቲ ኽዳውን ተኸዳ ንምንታይ ኣውፂኸ ጥራሕ ክኾንኪ ድማ ብላ ተገሪሙ ዋ ኣነ ኮንኩን ኣውፅዮ ገረብ ይስሕብ ትሪፍዎ እምባዕ እሞ ወላ ትስረኽ ድውፅዎ እዚ ኩሉ መገድስ ጥራሕ ነብስኺ ክትጎይ ውዒልኪ በላ ናብቲ ሙታንታ ለቢሱ ዝነበረ ሰፊሕ ጎልኣ እናጠመተ ወ ንስኻ ዝተባሃልከለይ ነበር ክንደይ ግዜ እኳ እየ ወዲቐ ተንስኤ በለቶ ሰምሃር ገጻ ጸዊጋ እምባዕ እንክበል እዚ ኸምቻይ ተኸደንዮ እቲ ኽሽኸይካ ተዓጠቕዮ ከምዚ ዝበለ ኽዳንካ ዝገፍፍ ገረብ ከሎ ድዩ ኢሉ ነታ ለቢስዋ ዝነበረ ብርሃት ዝጠልቀየት ሚላኖ እትጽዋዕ ካከ ኸምቾ ኣውፅዮ ኣቐበላ እሞ ነተን ኣጥባታ ሸፊነን ዝነበራ ክልቲአን ኣዳዋ ለቒቓ ክትቅበሎ ስለ ዘይከኣለት ኣብኡ ቐምጦ በለቶ ብኸንፈራ ናብቲ ኣብ ጥቖም ዝነበረ እምኒ እናኣመልከተት እምባዕ እንታይ በሃል ወደይ እዙይ ገረቡ እንዶ ከምዚ ገሩ ክዳውን ተኻውፂ ይጋሰሰካይ እምባዕ ብምባል ኣጉረምረመ ጋይም ስማዕ ጋይም ንሰምሃር ጥራሕ ሪአያ ኢልካ ንማንም ሰብ ከይትዛረብ ተጠንቀቕ በለቶ ሰምሃር ካምቻኡ ለቢሳ ኩሽኹ እናተዓጥቀት እምባዕ ተዘይመሊኦ ቕንዳ ኣይዛረብኒ እየ በለጋይም ወልዱ ፍሽኽ ኢሉ ዋ ከመይ ኢሉ ዝመልቆካ ኣታወዲ ነገርካ ኣለኹ ኣነ ተጠንቀቕ ወላ ሓንቲ ከይትዛረብ ከይተዋርደኒ ምንም ኣይረኣኻን ኮይስ በለቶ ሰምሃር ብነድሪ ዋዕ እንታይ ምራይዳ ተኾይነ ዘይሪ ኣይ ጥራሕ ኸንዲ ኽጸኒሕኺ ዋ ይጽናሕ እሞ እንታይ ርኢኻ ዲኻ ምራይዳ ዘይፈልጦ ሳይረኣኹን ኢን ትፈልጦኸሞ እንታይ ርኢኻ ዋላ ግን ኣታወዲ ግን ኣይትበል ብምባል ክትገንሖ ፈተነት ሰምሃር ኣቲ ግደፍዮ እስከብዙይ ካልቕዎም ነገር ተዛረቢ ኣሃዱና ሓቂቓ ተሪፋላ በለጋይም ወልዱ ኣስናኑ እናሓራቐመ እምባ 3 ሰዓት ሙሉእ እኳ እዮም ብታንክ ጎዮምና ክንደይ ድዮም ብቦምቦኦም ርእሰ መስዋዕት ፈጺሞም ዘለዉ በለት ሰምሃር እውን ርእሳ ደፊኣ ብምስትንታን ሕሰብ እዮ እሞ ንኽንኣትዎ 6 ሰዓታት ዝወሰደልና ጉዕዞ ኮይና ሕጂ ብ3 ሰዓታት ብዘይ ልብና ተመሊሽናያ ዘለና ተበላሽና ኮይና ክንደይ ጅግና እኳ እያ ንብላሽ ጠፊኣ ዘላ ኣይ ናይዚ ፍሹል ስርሒቱ እዙይ ሓላፍነት ዝስከም ኣካል ተዘይተረኺቡ ግን ምግዳል ትርጉም የብሉን ድማ በለጋይም ወልዱ ብሕርቃን ድምፁ ዓዋቢሉ ኣታጋይም ሓወይ ቀስ ባበልከ ይሰምዑና ካብ ቦታ ጸላኢ ኣጸቢቕና ርሒቕና ዲና ዘለና በለት ሰምሃር ከባቢያ እናማዕደወት ኣይገርመክን እቶም ኣብኡ ዝማረኽናዮም ወታደራ ጸላእኻ ምሳና እኮ እዮም ይሃድሙ ነሮም በላጋይም ነቶም ማዕረ ማዕሪኦም ዘብዘብ ዝብሉ ዝነበሩ ምሩኻት ዘኪሩ ውጋት ተሰኪሞም ምሽቀ ቅድሜና ተበጊሶም ሓተተት ሰምሃር እወ እቲ ኹነታት ምስ ፈሸለ ግን ነቶም ብቓሬዛ ተሰኪሞምዎን ዝነበሩ ውጋኣትና ደርብዮም ምሳናዮም ካሃድሙ ጀሚሮም ኣጋር ሓካይምና ንብፆቶም ቀዳማይ ረድኤት እናሃቡ ከለዉ እኳ እዮም ብጥኢት ተመልዒሶም ወዲቖም
በለት ሰምሃርውን ርእሳን የማነ ጸጋም እናነቕነቐት ብምስትንታን ዝገርም እዩ ጀጋኑ ኣብ ማእከል ጎልጎል በተመልከተለይ ብጥኢት ተመልዒሶም ጠፍዮም በለጋይም ወልድውን ብሕርቃንን ጓህን ብድሕርዚ ጠንቅቲ 171 ተጋደልቲ ዘሰውአን ሓያለይ ውግኣት ዝርከብዎም 9 ተጋደልቲ ዘማረኸን ፍሹል ስርሒት ንምምርማር ኣብ ኩሉ ኣህዱታት ኣኼባታት ተኻየደ ኣብ ኩለን ኣህዱታት ገምጋም ተገይሩ ድማ ፍሽለት ናይቲ ስርሒት ዘይምዋሃድን ሃንደበታዊ ብልሽት ታንክታትን ከም ዝነበረ ተገምጊሙ ዘድሊ እርማት ተገብረሉ ነዘይ ዕውስ ስርሒት ከም ዝዕወት ንምግባር ድማ ሓድሽ ቅድን ዕለትን ኩናት ተሓንጸጸ እቲ ነዚ ሰምዐ ተጋዳላይ ድማ ሕነ ስዋኣትን ምሩኻትን ብጾቱን ምፍዳይ ኣመና ተሃንጠየ በዚ መሰረት ከዓ ሶኒ 19 መጋቢት 1984 ዓመተ ምህረት በቐትሪ ንዕርድታት ጸላይ ኣጥቂዕኻ ንውቃው እዝኒ ምድምሳስ ናይ 0 ሰዓት 3 ድሕሪ ቀትሪ ክትከውን ተወሰነ እንተኾነ ኣብቲ ዕለት ብሃንደበት ብኣጉ ዘጋጠመ ዕፈና ጽዑግመ ምኽንያት ብምግባር ናይ 0 ሰዓት ንቕድሚት ክስሓብ ተገብረ በዚ መሰረት ከዓ ንሰዓት 1:15 ጎደል ድሕሪ ቀትሪ ኩናት ብወግዒ ተጀመረ ጋይም ወልዱ ነቶም ካብዝን ካብትን ተዋፂኦም ንመስርዑ ዝመልኡ ሓደስቲ ተጋደልቲ መሪሑ ናብ ድፍዓት ጸላኢ ጐየየ ሰምሃርውን ካብ እግሩ ከይተረፈት ከም ቀደማ ደድሕሪኡ ዘብዘብ በለት ወለደይ ኣብ ሰላዕድ ዓርዮም ዘለዉ ድማ በላ ወዲ ረዛን ነታ ተኸታታሊ ሕቶታት እናምፀት መንነቱ ክትፈልጥ ተሓቶ ዝነበረት ኣደ ሳሮን ካለ ኣማራፂ ስለ ዘይነበሮ ዋይ ኣብዚ ዓዲ ጓዕዳል ሓሊፍካ ዘሎ ዓዲ ኣብዚ ቀረባዮም ዘለዉ በለት ኣደ ሳሮን ብኢዳ እናመልከተት እወ ኣብዩ ዓድና ዋይ ጽቡቕ እምበር ብልዓስከ መተታይ ትበል ዘወደይ በለቶ ሓደ ኩርማን ማለት ድጋም እንጌራ ካብቲ ኣብ ደስቀን ማለት መሶብ ዝነበረ እንጌራ ጻዕዳ ጣፋል ዒላ ኣብ ማኣዱ ኣንበረትሉ ሳሮን ውን ኣብ መንጎ ካብቲ ኸፊታ ዝቐድሓቶ ቀይሕ ነቢት ኣልዒላ ቺርስ በለቶም ንጥዕና ግበረልና ብምባል ኣደ ሳሮን ካብ ብርጭቃ ጥዕም ሰበለት ከዓ ሳሮን ውን ካብ ብርጭቃ ማዕጎት እቲ ስዋ ማማ ብረኽትን ሜስ ዋጋይ ዓድዋን ዝለመደ ወዲ ረዛን ውን ፍሽኽ ኢሉ ካብ ብርጭቁ ማዕጎሞ መቐረቱ ምርር ስለ ዝበሎ ገጹ ፀዊጉ ኣብቲ ጣውላ ኣቐመጦ ካብዚ ስዊስኪ ጥዕሚ ኣኸ ድማ በለ ብልቡ ወዲ ረዛን ብኣደን ጓልን እናተኾለሰ ልዕሊ ዓቕሙ በልዐ ማኣዲ ተላዒሉ ካብ ጣውላ ተንሲኦም ናብቲ ሳሎን ምስ ከዱ ከዓ እንደገና ጥርሙዝ ዊስክን ቢራታትን ተቐረበ ሓንቲ ካብተን ምግቢ ዘቐረባ ሰራሕተኛታት ናይቲ ገዛ ውን ጻዕዳ ክዳን ሓበሻ ለቢሳ ቡን ከተፍልሕ ኣቑሑት ቡን ቀራረበት ወዲ ረዛን ነዚ ኩሉ ሽሻይ ምስ ረአየ ንኹራራ ዓርኩ ዘኪሩ ኣታ ንኹራራ ዓርከይሲ ደው ኢሉ ንኽፅውዖ በለ ብልቡ ሳሮን ሓንቲ ካብተን ብኽራይ ኣምፂኣ ደጋጊማ ክትሪአን ዝቐነየት ኣብ ገዛ ዝነበረት ወንትድ ዘርእስታ ፊልም ሚቱን ቻክራቦርቲ ወልዐት ሚቱንን እታ ምስኡ ትዋሳ ዝነበረት ቲና ሙኒየም ዝተባህለት ተዋሳይትን
ኣብ ደርፊ ኢድ ንኢድ ተተሓሒዞም ክስዕስዑ ምስ ጀመሩ ኸኣ ሳሮን እውን ከም ኣመላ ንጸጋመይቲ ኢድ ወዲ ረዛን ስሒባ ከብዲ ኢዱ ክደርዞ ጀመረት። ቀስ እናበለት ከኣ ብሰለፋ ክትጸቕጦን ኣጸቢቓ ክትለግቦን ጀመረት። ኮፍ መበሊ ዘጣዓም ተመሲሉ ካብ ቁርብ ፍንትት በለ ወዲ ረዛን። እታ ኣብ ጸጋማይ ጎኖም ዝነበረት ኣደ ሳሮን ንኹሉ ትዕዘብ ስለ ዝነበረት ከኣ ወዲ ረዛን ሓፈረ። ፊልም ሚቱን ከም ዝሰሓበቶ ተመሲሉ ኸኣ ንሳሮን ኣቓልቦ ክኸልኣ ፈተና።